ሰላም ፋና ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎሚ ሰሉስ 3 መስከረም ፍርቂ መዓልቲ ፈረቓን ዝተዳለዉ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ እየ፣ ብኣርእስታቱ ድማ ክፍልም። ፕሬዚደንታት ኤርትራን ቻይናን ኣብ ምዕዛዝ ክልተኣዊ ዝምድናታትን ሓበራዊ ኣገዳስነት ዘለዎም ጉዳያትን ተዘራሪቦም። ፕሬዚደንት ኢሳያስ ሎሚ ምስ ቀዳማይ ሚኒስተር ህዝባዊት ሪፓብሊክ ቻይና ሊ ዢያንግ ርክብ ኣካይዱ። ሚኒስትሪ ፍትሒ ኣብ ፍትሒ፣ ልምዓትን ጂኦፖለቲካ ቀርኒ ኣፍሪቃን ዘተኮረ ዘተ ከካይድ እዩ። ብሪጣንያ ናብ እስራኤል ክትገብሮ ዝጸንሐት ሰደድ ኣጽዋር ብንኡስ መጠን ክትውንዝፎ ምዃና ሓቢራ። ኣብ መንጎ ሩስያን ኢራንን ዝተበጽሐ ስትራቴጂካዊ ስምምዓት ንፍጻሜ ከም እተቓረበ ሚኒስተር ሰርጌይ ላቭሮቭ ሓቢሩ። ኣሜሪካ ኣብ ልዕሊ ሃገሩ ትኽተሎ ዘላ ተጻባኢ ፖሊሲታት ከተቋርጾ መንግስቲ ቬኔዙዌላ ደጊሙ ጸዊዑ። ናብ ዝርዝሩ ክንሰግር፣ ፕሬዚደንት ኢሳያስ ቻይና ብተኣንግዶ ታሽዓይ ዋዕላ ሽርክነት ቻይናን ኣፍሪቃን ንምስታፍ ብ1 መስከረም ከተማ ቤጂንግ ከም ዝኣተዉ ዝዝከር እዩ። ትማሊ ድማ ፕሬዚደንት ኢሳያስን ፕሬዚደንት ሺ ጂንፒንግን ኣብ ምዕዛዝ ክልተኣዊ ዝምድናን ሓበራዊ ኣገዳስነት ዘለዎም ጉዳያትን ዘትዮም። ልኡኽ ሚኒስትሪ ዜና ነስረዲን ዓብዱራሕማን ዝተዳለወ ትሕዝቶ ገብረመስቀል ገረዝጊሄር ከቕርቦ እዩ። ፕረዚደንት ኢሳያስ ኣፈወርቅን ፕረዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ኣብ ሰዓታት ድሕሪ ቀትሪ ኣብ ኣዳራሽ ቤተ መንግስቲ ተራኺቦም ኣብ ምዕዛዝ ክልተኣዊ ዝምድናታትን ሓበራዊ ኣገዳስነት ኣብ ዘለዎም ጉዳያትን ተዘራሪቦም። ፕረዚደንት ኢሳያስ፣ ዓለም ኣብ ኣገዳሲ ናይ ለውጢ መድረኽ ኣብ ዘላትሉ፣ ህዝብታት ዓለም ካብ ዝኾነ እዋን ንላዕሊ ንሰላምን ርግኣትን ብሃንቀውታን ተስፋን የማዕድዉ ከም ዘለዉ ብምጥቃስ፣ ቻይና ኣብ ኩሉ መዳያት ኣመዝጊባቶ ዘላ ምዕባለን ዝላን ገዚፍ ስለ ዝኾነ፣ ኣብ ዓለም ዓብላሊ ተራ ክትጻወትን ዓርሞሽሽ ሓይሊ ናይ ምዃን ዓቢ ተኽእሎ ከም ዘሎን ኣብሪሁ። እዚ ዓብላልነት ኣብ ግብሪ ኣብ ዝውዕለሉ፣ ኣብ ምትሕብባርን ሽርክነትን ብምትኳር ንረብሓ ሃገራትን ህዝብታትን ክውዕል ድማ ተስፍኡ ገሊጹ። ፕረዚደንት ሺ ብወገኑ፣ ፕረዚደንት ኢሳያስ ኣብ ታሽዓይ ዋዕላ ሽርክነት ቻይናን ኣፍሪቃን ክሳተፍ ንዝቐረበሉ ዕድመ ብምቕባሉ ምስጋንኡ ድሕሪ ምቕራብ፣ ቻይና ምስ ኤርትራ ዘለዋ ድልዱልን ሓያልን ዝምድና ዝያዳ ንምምዕባል ከም ዝጽዕር ኣረጋጊጹ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ኤርትራ ኣብ ህዝባዊት ሪፓብሊክ ቻይና ኣቶ ጸጋይ ተስፋጽዮንን፣ ብወገን ቻይና ድማ ሚኒስተር ጉዳያት ወጻኢ ዋንግ ዩ፣ ሚኒስተር ንግዲ ዋንግ ዌንታም፣ ሚኒስተር ሃገራዊ ልምዓት ዠንግ ሻንጂ፣ ሚኒስተር ፋይናንስ ላምፎዋን፣ ከምኡውን ኣምባሳደር ቻይና ኣብ ኤርትራ ሊ ዢያንግ ተረኺቦም ነይሮም። ፕረዚደንት ኢሳያስ ኣፈወርቂ ካብ 4 ክሳብ 6 መስከረም ቻይና ኣብ እትእንግዶ ታሽዓይ ዋዕላ ሽርክነት ቻይናን ኣፍሪቃን ንምስታፍ ብ1 መስከረም እዩ ቤጂንግ ኣትዩ። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስ ኣፈወርቂ ሎሚ 3 መስከረም ኣብ ሰዓታት ቅድሚ ቀትሪ ምስ ቀዳማይ ሚኒስተር ህዝባዊት ሪፓብሊክ ቻይና ሊ ዢያንግ ርክብ ኣካይዱ። ኣብቲ ኣብ ቤተ መንግስቲ ዝተኻየደ ርክብ፣ ፕሬዚደንት ኢሳያስ ቻይና ብዝተኸተለቶ ጎደና ዘመዝገበቶ ኩሉ መዳያዊ ምዕባለ ኣዝዩ ዝድነቕ ከም ዝኾነ ብምግላጽ፣ ኣኻዕቢታቶ ብዘላ ዓቕሚ ኣብ ህሉው ፖለቲካዊ ኩነታት ዓለም መሪሕ ተራ ክትጻወት ዘለዎ ተኽእሎ ርሒብ ብምዃኑ፣ ኣብ ክልተኣዊ ዝምድናታት ከምኡውን ኣብ ከባቢናን ኣህጉር ኣፍሪቃን ሃናጺ ተራ ክትጻወት ዘለዎ እምነት ልዑል ከም ዝኾነ ገሊጹ። ቀዳማይ ሚኒስተር ሊ ዢያንግ ብወገኑ፣ ዝምድና ኤርትራን ቻይናን ኣብ ዝሓለፈ እዋን ቅልጡፍ ምዕባለ ከም ዘርኣየ፣ ካብዚ ዘለዎ ደረጃ ዝያዳ ንምብራኹ ከም ዝሰርሑ ኣረጋጊጹ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ኤርትራ ኣብ ቻይና ኣቶ ጸጋይ ተስፋጽዮንን፣ ብወገን ቻይና ድማ ፈጻሚ ምኽትል ሚኒስተር ጉዳያት ወጻኢ ዝርከብዎም ላዕለዎት ሰበ ስልጣን ተረኺቦም ነይሮም። ናብ ካልእ ዜና ምስ ንሰግር፣ ሚኒስትሪ ፍትሒ ኤርትራውያን ወጻእተኛታትን ክኢላታት ዝሳተፍዎ ኣብ ፍትሒ፣ ልምዓትን ጂኦፖለቲካ ቀርኒ ኣፍሪቃን ዘተኮረ ዘተ ከካይድ እዩ። ብዛዕባ እዚ ጋዜጠኛ ኣርሴማ ኣስመሮም ብምልከት ጸብጻብ ዘዳለወቶ ትሕዝቶ ይስዕብ። ሚኒስትሪ ፍትሒ ኣብ ፍትሒ፣ ልምዓትን ጂኦፖለቲካን ቀርኒ ኣፍሪቃ ዘተኮረ ዘተ ካብ 4 ክሳብ 6 መስከረም ኣብ ኣስመራ ሆቴል ኣስመራ ፓላስ ከካይድ እዩ። ሚኒስተር ፍትሒ ፈውዝያ ሃሽም ነቲ መደብ ዕላምኡን ትሕዝቶኡን ኣመልኪታ ንኣገልግሎት ቴሌቪዥን ኤርትራ ኣብ ዝሃበቶ ሓበሬታ፣ እቲ መደብ መቐጸልታ ናይቲ ኣብ ዝሓለፈ ወርሒ ሚያዝያ ዝተቓንዐ ዋዕላ ምዃኑ ብምሕባር፣ ብዛዕባ ጂኦፖለቲካ ቀርኒ ኣፍሪቃ ጽቡቕ ኣፍልጦን መረዳእታን ምስ ዘለዎም ክኢላታት ተመክሮ ንምልውዋጥን ሓሳባት ንምርካብን ዝዓለመ ከም ዝኾነ ገሊጻ። ፍትሒ፣ ከምቲ ደጋጊመ ክብሎ ዝጸናሕኩ፣ መሰረት ንልምዓት እዩ። መሰረት ንሰላምን ርግኣትን ዕብየትን ሕብረተሰብ እዩ። ንሰናይ ጉርብትና እንተላይ የጠቓልል። ስለዚ ካብ ከባቢኻ ክመጸካ ዝኽእል ናይ ሰላምን ናይ ርግኣትን ህውከት ከይከውን ከመይ ጌርካ ብሓንሳእ ትዓዪ? ነቶም ከማና ዝኣመሰሉ ክብርታቶም ተቖጽዩ ዘሎኸ ብኸመይ ጌርና ኢና ብሓንሳእ ክንዋሳእ ንኽእል? ዝኾነ ይኹን ብዛዕባ ፍትሒ ክትዛረብ ተኾንካ፣ ብዛዕባ ሰላምን ርግኣትን ድሕነትን ዕብየትን ናይ ሕብረተሰብ ኢና። ስለዚ ምቕሉል ተመክሮና ምስ ሞያውያን ናይዚ ከባቢና ንሕግታትና ከኣ ጸለውቲ ስለ ዝኾኑ፣ ንኣነባባሪ ስርዓትና ጸላዊ ስለ ዝኾነ፣ በዚ ምኽንያት ኢና ኣበጊስናዮ ዘለና። ተሳተፍቲ ድማ ኤርትራውያንን ወጻእተኛታትን ኮይኖም፣ ምስቲ ዛዕባ ቅርበት ዘለዎም ሰብ ሞያ ሕጊ፣ ስነ ሰብን ስነ ሕብረተሰብን፣ ጸሓፍትን ተመራመርትን ታሪኽን ልምዓትን፣ ከምኡውን ክኢላታት ስነ ቁጠባ ምዃኖም ሓቢራ። ኣብዚ ንሰለስተ መዓልታት ዝካየድ ዘተ፣ ኤርትራ ካብ ግዳይ ናብ ቀንዲ ተዋሳኢት ጂኦፖለቲካ ቀርኒ ኣፍሪቃ፣ ዓቢ ሃጓፍ ኣብ ኣህጉራዊ ዝምድናታትን ስምብራቱ ኣብ ዞባናን፣ ታሪኽ ጂኦፖለቲካዊ ዳይናሚክ ቀርኒ ኣፍሪቃን ኪንዮን፣ መሬት ሕግታት እንዳባን ልምዓትን ኣብ ኣፍሪቃ፣ ኣምር ምዕባለን ጥምረትን ኣፍሪቃ ነጻ ምግባር፣ ምግምጋምን ዳግመ ምግምጋምን መስርሕ ጥምረት ኣብ ኣፍሪቃ፣ ምህናጽ ሓባራዊ ርድኢት ኣብ ሓባራዊ ጸዓት ንልምዓት፣ ከምኡውን ኣብ ፍልቀት ምውህሃድ ዓቕምታት ንልምዓት ኣብ ቀርኒ ኣፍሪቃ፣ ቀይሕ ባሕርን ተፋሰስ ኒልን ዘተኮረ መጽናዕታዊ ጽሑፋት ክቐርብ እዩ። ሚኒስትሪ ፍትሒ ኣቐዲሙ እውን ሕግን ህንጸት ሃገርን፣ ሕግን ልምዓትን፣ ከምኡውን ክብርታትን ፍትሕን ብዝብል ቴማታት ዋዕላታት ኣቃኒዑ ምንባሩ ዝዝከር እዩ። ምምሕዳር ዞባ ጋሽ ባርካ ትግባረ መደባት ኣብ ቀዳማይ መንፈቕ ገምጊሙ። ብዛዕባ እዚ ንክልተ መዓልታት ዝቐጸለ ኣኼባ ወኪል ኤሪና ቀዳዊ ተወልገ ብመልክዕ ጸብጻብ ዘዳለዎ ትሕዝቶ ኣሎ። ፍርቱና ዓንዶም ከተቕርቦ እያ። ምምሕዳር ዞባ ጋሽ ባርካ ምስ ህዝቢ፣ ሓይልታት ምክልኻልን መሓውራት መንግስትን ተወሃሂዱ ኣብ ቀዳማይ መንፈቕ ንዝተግበሮም መደባት ብምግምጋም፣ ምምሕዳራዊ ኣገልግሎት ንምስፋሕ፣ ከምኡውን ንመደባት ልምዓት ድርኺት ንምፍጣር ክውሰዱ ኣብ ዘለዎም ስጉምትታት ዘተኮረ ኣኼባ ብ29ን 30ን ነሓሰ ኣብ ባረንቱ ኣቃኒዑ። ኣብቲ ሓለፍቲ ክፍልታትን ጨናፍርን፣ ኣመሓደርቲ ንኡስ ዞባታት፣ ኣዘዝቲ ሰራዊት፣ ሓለፍትን ወከልትን ባይቶን ግንባርን፣ ከምኡውን ካልኦት መሓውራት መንግስቲ ዝተረኽቡሉ ኣኼባ፣ ኣብ ጽላት ሕርሻን መሬትን፣ ህንጻዊ ልምዓት፣ ስታቲስቲክስን ጂኦግራፊያዊ ስርዓት ሓበሬታን፣ ባህልን ስፖርትን፣ ንግድን ሰንዓን ኣተኪሮም ዝተተግበሩ መደባት ምስናይ ዝነበሩ ብድሆታት ክቐርብ ከሎ፣ ተራ ህዝብን ሓይልታት ምክልኻልን ልዑል ምንባሩ ተገምጊሙ። ትግባረ መደባት ምዕቃብ ሓመድን ማይን ከምቲ ትጽቢት ዝተገብረሉ እኳ እንተዘይነበረ፣ ልዕሊ 14,000 ሄክታር ብህዝባዊ ማእቶት ሳላ ዝተፈወሰ፣ 65 ሚእታዊት ካብቲ ክዕመም ዝተወጠነ መደብ ከም እተተግበረ፣ ልዕሊ 272,000 ሄክታር ተዘሪኡ ኣብ ጽቡቕ ኩነታት ከም ዝርከብ፣ መጋሃጫታትን ከዘንቲ ማይን እኹል ትሕዝቶ ስለ ዘዋህልሉ ጥሪት ጽቡቕ ከም ዘለዋ፣ ከምኡውን ኮማዊ ኣበርክቶ ኣብ ምምሕያሽ ብቕዓት ትምህርትን ኣገልግሎት ሕክምናን ልዑል ምህላዉ ተገሊጹ። ኣመሓደርቲ ንኡስ ዞባታት ብወገኖም፣ ኣብ ምሕያል ውዳቤታትን ምምሕዳራዊ ኣገልግሎታትን ብሓፈሻ፣ ኣብ ምዕቃብ ሓመድን ማይን፣ ምሕብሓብ ስድራ ስዉኣትን ጽጉማትን፣ ንጥፈታት ማሕረስ ድማ ብፍላይ ዘተኮረ ዝርዝራዊ መብርሒ ድሕሪ ምሃብ፣ ተራ ህዝቢ ልዑል ምንባሩ ሓቢሮም። እቲ ገምጋም፣ ንትግባረ መደባት ኣብ ካልኣይ መንፈቕ ድርኺት ዝፈጥርን ድኽመታት ንምእላይ ክውሰዱ ዝግብኦም ስጉምትታት ዘነጽርን ምዃኑ ዝጠቐሰ ኣመሓዳሪ ዞባ ኣምባሳደር ማሕሙድ ዓሊ ሑሩይ፣ ምስ ዘሎ ትስፉው ክራማት፣ 95 ሚእታዊት ካብቲ ክሕረስ ዝተወጠነ ስፍሓት ምዝርኡ ኣተባብዒ ብምዃኑ፣ ክሳብ ኣብ ፍረ ዝበጽሕ ዕቱብን ውሁድን ምክትታልን ጻዕርን ክካየድ ተማሕጺኑ። ኣምባሳደር ማሕሙድ ኣስዒቡ፣ ኣብ ትግባረ መደባት ምዕቃብ ሓመድን ማይን ዝተራእየ ሓላፍ ዘላፍ ክእረም፣ ጥሕሰት ኣዋጅ መዓላን ተጠቃምነትን መሬት ክግታእ፣ ኣብ ምእካብ ግብሪ ድርኺት ክግበር፣ ድሕነታውን ልምዓታውን መደባት ድማ ቀዳምነት ክወሃቡ ኣተሓሳሲቡ። ተሳተፍቲ ድማ፣ ሕማም ዓሶ ንምቁጽጻር ዝውሰድ ስጉምቲ ክሕይል፣ ሽግር ህዝባዊ መጓዓዝያ ቆላሕታ ክግበረሉ፣ ብሰንኪ ብርቱዕ ክራማት ዝበላሾ ዘሎ ጽርግያታትን ቢንቶታትን ቅልጡፍ ጽገና ክግበረሉ፣ ከምኡ እውን ድሕነት ኣከባቢ ዝከታተሉ ክኢላታት ኣብ ከባቢ ንዕዳነ ቦታታት ክምደቡ ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ባረንቱ ዝርከባ ኣብያተ ትምህርቲ ማእከላይን ካልኣይን ደረጃ ቢሻን ዱታን ቅዱስ ቅንኢ ንምስራጽን ናይ ተወዳዳርነት መንፈስ ንምሕያል ናብ ሃገራዊ መልቀቂ ፈተና 12 ክፍሊ ብሉጽ ውጽኢት ንዘመዝገቡ 68 ተምሃሮ ኣባላት 36 ዙርያ ብ31 ነሓሰን 1 መስከረምን ሸሊመን። ኣብቲ ብምውህሃድ ኮሚተ ወለድን ኣብያተ ትምህርትን ዝተወደበ ስነ ስርዓት፣ ርእሰ መምህራን ናይተን ኣብያተ ትምህርቲ ኣብ ዝሃብዎ መግለጺ፣ ተረኺቡ ዘሎ ዓወት ድምር ውጽኢት ተወፋይነት መምህራን፣ ወለዲ፣ ኮሚተ ወለድን ከምኡውን ጻዕሪ ተምሃሮ ከም ዝኾነ ብምጥቃስ፣ ንሽልማት ዝበቕዑ ካብ 3 ክሳብ 3.6 ነጥቢ ዘምጽኡ ክኾኑ እንከለዉ፣ ሙሉእ 4 ነጥቢ ዘምጽኡ ሰለስተ ተምሃሮ ድማ ብፍሉይ ላፕቶፕ ተሸሊሞም። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ዳዊት ካላላ ብወገኑ፣ ንብሉጻት ምሽላም ድርብ መልእኽቲ ከም ዘለዎ ብምጥቃስ፣ ዝተሸለሙ ኣብ ኮሌጅ ብዝለዓለ ክቐጽልዎ፣ ኣብ መጻኢ ዝፍተኑ ተምሃሮ ድማ ቅዱስ ቅንኢ ክሓድሮም ተላብዩ። ጉዕዞ ትምህርቲ ነዊሕን ዓቕልን ተወፋይነትን ዝሓትትን ከም ዝኾነ ዝጠቐሰ ሓላፊ ጨንፈር ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ድማ፣ ተምሃሮ ንዘለዎም ነዊሕ መንገዲ ኣብ ግምት ብምእታው ኣመዝጊቦሞ ንዘለዉ ውጽኢት ብምዕቃብ፣ ናብ ዝለዓለ ደረጃ ንኽበጽሑ ጻዕሮም ከሐይሉ ተማሕጺኑ። ኣብ መወዳእታ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኮባባን ጸሓፊ ህግደፍ ዞባ ጋሽ ባርካ ኣምባሳደር መሓሙድ ዓሊ ጃብራን ንብሉጻት ምትብባዕ ኣካል ናይቲ ብቕዓት ትምህርትን ተምሃሮን ንምምሕያሽ ዝውሰድ ዘሎ ተበግሶታት ከም ዝኾነ ብምሕባር፣ ጎኒ ጎኑ ንመስርሕ ምምሃርን ምስትምሃርን ብኣሉታ ዝጸልዉ ሕጽረታት ምቅላል ልዑል ግምት ክወሃቦ ኣተሓሳሲቦም። ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ውሕስነት ንምግቢ ሰብን እንስሳታትን ዝውዕል ሕርሻዊ ፍርያት ንምርግጋጽ ብዘካይዶ ዘሎ መደባት ኣብ ንኡስ ዞባ ሃይኮታ ኣብ ድሕነት መግቢ ዘተኮረ ኣስተምህሮ ወዲቡ። ኣብቲ ብክኢላታት ዝተዋህበ ኣስተምህሮ ብፍላጥ ኮነ ብዘይፍላጥ ኣብ ሕርሻዊ ፍርያት ዝዝውተር ዘይውሑስ ኣጠቓቕማ መድሃኒትን መኻዕበቲ እቶት ተባሂሉ ዝዝውተር ጥረ ነገራትን ኣብ ጥዕና ሰብን እንስሳታትን ከምኡውን ኣብ ኣከባቢ ኣሉታዊ ሳዕቤን ስለ ዘኸትል ኣፍረይትን ተጠቀምትን ሕርሻዊ ፍርያት ዕቱብ ጥንቃቐ ክገብሩ መተሓሳሰቢ ቀሪቡ። ክኢላ ቁጽጽር ሃብቲ እንስሳ መንእሰይ መኣዘ ንጉሰን ክኢላ ቁጽጽር ሃብቲ ቡቕሊ ኣቶ ተስፋብርሃን ተስፋዝግን ኣብ ዝሃብዎ ሞያዊ ሓበሬታ፣ ካብ እንስሳታትን ሕርሻን ዝርከብ መግቢ ኣብ ምፍራይ፣ ምዕቃብን ምክፍፋልን ብሰብ ሞያ ዝተደገፈ ጥንቃቐን ዕቱብነትን እንተዘይሃልዩ፣ ሳዕቤናቱ ከቢድ ምዃኑ ብምጥቃስ፣ ሕብረተሰብ ብሓፈሻ፣ ሓረስቶት ድማ ብፍላይ ኣገዳስነት ናይቲ ኣስተምህሮ ተገንዚቦም፣ ብሰብ ሞያ ሕርሻ ንዝወሃብ ምኽርን ማዕዳን ክኽተሉ ኣተሓሳሲቦም። ሓላፊ ኣሃዱ ቁጽጽር ሃብቲ እንስሳ መንእሰይ ሰዓረ ኣብርሃም ብወገኑ፣ ድሕነቱ ዘይተረጋገጸ ውጽኢት ጸባን ስጋን ብምምጋብን ብዘይ ኣፍልጦ ሰብ ሞያ ሕርሻ ጸረ ባልዕ መድሃኒት ዝተገብረሉ ሕርሻዊ ፍርያት ምጥቃምን ጠንቂ ሓደገኛ ሕማማት ምዃኑ ብምጥቃስ፣ ድሕነት መግቢ ልዑል ኣተኩሮ ክወሃቦ ከም ዝግባእ ኣገንዚቡ። ኣካያዲ ስራሕ ምምሕዳር ንኡስ ዞባ ሃይኮታ ኣቶ ሱሌማን ማሕሙድ ኣብ መወዳእታ፣ እቲ ኣስተምህሮ ኣገዳስነት ድሕነት መግቢ ብምንጻር፣ ብሰንኪ ውሕስነቱ ዘይተረጋገጸ ሕርሻዊ ፍርያትን ካብ እንስሳታት ዝርከብ ውጽኢትን ዝስዕብ ጥዕናዊ ጸገማት ንምቅላል ኣብ ዝግበር ጻዕሪ ሓጋዚ ስለ ዝኾነ፣ ብዝሰፍሐ መልክዑ ክቕጽል ኣዘኻኺሩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ፕሬዚደንታት ኤርትራን ቻይናን ኣብ ምዕዛዝ ክልተኣዊ ዝምድናታትን ሓበራዊ ኣገዳስነት ዘለዎም ጉዳያትን ተዘራሪቦም። ፕሬዚደንት ኢሳያስ ሎሚ ምስ ቀዳማይ ሚኒስተር ህዝባዊት ሪፓብሊክ ቻይና ሊ ዢያንግ ርክብ ኣካይዱ። ሚኒስትሪ ፍትሒ ኣብ ፍትሒ፣ ልምዓትን ጂኦፖለቲካ ቀርኒ ኣፍሪቃን ዘተኮረ ዘተ ከካይድ እዩ። ብሪጣንያ ናብ እስራኤል ክትገብሮ ዝጸንሐት ሰደድ ኣጽዋር ብንኡስ መጠን ክተወንዝፎ ምዃና ሓቢራ። ኣብ መንጎ ሩስያን ኢራንን ዝተበጽሐ ስትራቴጂካዊ ስምምዓት ንፍጻሜ ከም ዝተቓረበ ሚኒስተር ሰርጌይ ላቭሮቭ ሓቢሩ። ኣሜሪካ ኣብ ልዕሊ ሃገሩ ትኽተሎ ዘላ ተጻባኢ ፖሊሲታት ከተቋርጾ መንግስቲ ቬኔዙዌላ ደጊሙ ጸዊዑ። ስለ ምክትታልኩም የመስግን። ምስ ተረፍ መደባትና ክሓድገኩም። ብወገነይ ብሩኽ መዓልቲ።